ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ኣብዚ ሰዓት እዚ ኣብ ኣስመራ መወከሲ ሆስፒታል ኦሮታ ኢና ንርከብ ዘሎና። ኣብዚ ዘምጸና ፍሉይ ተርእዮ ብምግጣሙ እዩ። ወይዘሮ ፋጥማ ዓሊ ካብ ንኡስ ዞባ ማይ ዓይኒ ሃዘሞ ዝመጸት፣ 18 ኪሎ ዝምዘን ጥረ ሒዛ ዝመጸት እያ። ነዚ ብመጥባሕቲ ዝኣለዩ ድማ ዶክተር ዳዊት ሰረቐ፣ ክኢላ ሕርሲ፣ ጥንስን ማህጸንን፣ ከምኡውን ረዚደንት ዶክተር ዕቑቡ ፍረዝጊ እዮም። እሞ እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። ሕራይ። እሞ ብሕጽር ዝበለ፣ ምናልባት ንሕና ክንሰምዖ ከለና ገሪሙና፣ ዘየገርም እውን ኣይኮነን፣ ቀሊል ነገር ስለ ዘይኮነ፣ እንታይ እዩ ኣጋጢሙ ዘሎ ኣብ ልዕሊ ፋጥማ ዓሊ? ዶክተር፣ ብኣኻ ክጅምር። ፋጥማ ዓሊ እንግዲህ ናባና መምጽያ ቀንዲ ህበጥ ናይ ከብዳ ንልዕሊ 2 ዓመት ዝገበረ ህበጥ ኢላ ናባና መጽያትና። ክትመጽእ ከላ ብመወከሲ ብናይ ደቀምሓረ ሆስፒታል ጌራ ህበጥ ናይ ከብዳ ኢላ እያ መጽያ። እወ። ኣብዚ ሕጂ ምስ መጸት ደሞ ንሕና ዝረከብናዮ ነገር እንተልዩ ከብዳ ማራ ገጂፍ ኮይኑ መበገሲ ናይቲ ጥረ ካብ ማህደር እንቋቑሖ እዩ ይከውን ተባሂሉ ብኡ መሰረት ክትረኣይ ጸኒሓ። ኩሉ ኣድላይ ዝበሃል ምርመራታት ተገይሩላ፣ ካብ ኣልትራሳውንድ ጀሚርካ ናይ ስካኒንግ MRI ዝበሃል ስካን ገይራ፣ ብድሕሪ ራጂ ናይ ሳምቡኣ ገይራ፣ ካልእ ምርመራታት ዘድልያ ኩሉ ምርመራታት ገበርና። ኣብቲ መደምደምታ ዝበጻሕናዮ ጥረ ናይ ማህደር እንቋቑሖ ከም ዝኾነ መበገሲኡ እና እሱ ጥራይ ካይኮነ፣ እቲ ጥረ ደሞ ምናልባት ደሞ ኣብቲ ኣልትራሳውንድን MRI ን ደሪ ዝነበረ ናይ መንሽሮነት ባህሪ ከይህልዎ ብዝብል ፍርሂ ብከምኡ ኢና ንክፍሊ መጥባሕቲ ሒዝናያ ኣቲና። ኣብቲ ክፍሊ መጥባሕቲ ምስ ኣተና ደሞ እቲ ኦፕሬሽን ማራ ዕዉት ኦፕሬሽን ነይሩ። ከባቢ 18 ኪሎ ድከውን ጥረ። ጥረ ካብ ማህፀና ኣሊና ኣላ። ንኡ ጥራይ ከይኮነ ካብቲ ጸጋማይ ማህደር እንቋቑሖ ማለት እዩ። እዚ ንኡ ጥራይ ከይኮነ ምስ እቲ ህማም ስጋብ ተመርሚሩ ብፓቶሎጂ ትክክለኛ ነፀርቱ ስጋብ ዝፍለጥ ኩሉ ነገር ክእለይ ስለ ዝነበሮ ምስኡ እቲ ማህፀና ተኣልዩ መሸፈኒ ናይ መዓንጣ ኦሞንተም ዝበሃል ንኩሉ ኣሊናስ ካልእ ደፍርሕ ነገራት እንተልዩ ፈቲሽና ወፂና ዕዉት ኦፕሬሽን ጌርና ኢና ወፂና ማለት እዩ። ኦኬ። ክንደይ ግዜ ወሲዱልኩም እቲ መጥባሕቲ? ብገምጋም ከባቢ 2 ሰዓት ይከውን። 2 ሰዓት። 2 ሰዓት። ኣሃ። እንታይ እዩ ጠንቁ እዚ ከምዚ ዓይነት ጥረ? ብዙሕ ግዜ ጥረ ናይ ማህደር እንቋቑሖ መብዛሕትኡ ግዜ ደይምውላድ እዩ። ኦኬ፣ ንዘይወለደት ኣደ ብዙሕ ግዜ ደጋጥማ። እቲ እድሚኡ ብዙሕ ግዜ ኣብ ኩሉ እድሜ የጋጥም እንድዩ፣ ኣብ ንኣሽቱ የጋጥም እዩ፣ ትሕቲ እድሜ ድኮኖም የጋጥም እዩ። ግን ከምዚ ኣብ ዓበይቲ መብዛሕትኡ ግዜስ መበገሲኡ ዘይምውላድ እዩ። ዘይምውላድ ጥራይ ካይኮነ ሓደ ሓደ ግዜ ናይ ውርሻም ባህሪ ኣለዎ። ውርሻም ክህልዋ ይክእል እዩ። ንገለገለ ሕማቕ ኬሚካላት ትጋለጽ እንተኾንካ፣ ኣብዚ ፋብሪካታት ዝበዝሓሉ፣ ገለመለታት ኣብቲ ከባቢ ትሰርሕ እንተኾንካ፣ ቶክሲክ ሰብስታንስ ዝበሃል፣ እወ። ከምኡ ዓይነት ነገር የጋልጸካ እዩ። ግን እቲ ቀንዲ እንታይ ሽሙ ብዙሕ ግዜስ ዘይምውላድን ውርሻን እየን። ክንድዚ ዝኽብደቱ ኪሎ 18 ክበሃልስ ዋላ ክትሰምዖ ከለኻ ዝኸብድ እዩ። ከመይ እዩ ከምኡ ክኸውን ክኢሉ? ገዓ። ሕጂ እንግዲህ ቀንዲ እንታይ ሽሙ እታ ኣደ እያ። ከምዚ ዓይነት ጥራይ ክትትል ይደሊ እዩ። ኣቐዲምካ ክትሓምም ከለኻ ቀልጢፍካ ናብ ሕክምና ምምጻእ፣ ቀልጢፍካ ምርኣይ። ሕጂ ነዊሕ ግዜ ምሳኣ ዝገበረ እዩ ሕጂ። እወ። ብዘይ ምርዳኣ ድዩ ወይ ኣብቲ ናታ ናይ እንታይ ሽሙ ጸገም እምበር፣ 2 ዓመት ትብለና እምበር፣ ለልዩም ድኮነ፣ ለልዩም ድቀነየ እንታይ ሽሙ ክኸውን ይክእል። ግዜ ዝወሰደ። ግዜ ዝወሰደ። ቅልጥፍ ኢልካ ምርኣይን ቅልጥፍ ኢልካ ናብ ሕክምና ምውካስን ኣድላይ እንታይ ሽሙ ምግባርን እዩ። ቀልጢፋ ቀደም እንተትረኣይ ነይራ፣ ምናልባት ክንድዚ ደረጃ ከይበጽሕ ከሎ ምተረኣየት ነይራ። ክሳብ ክንደይ ስቓይ ኣሕሊፋ ኣላ ክበሃል ይከኣል? 18 ኪሎ ጥረ። ማራ ብርቱዕ ቃንዛ ሓቆ ነይርዋ። በቃ ከምዚ ተነፊሓ ተቐብቂባ ነይራ። መንገዲ ክትከይድ ባዕላ ኣይትክእልን እያ ነይራ። ድካም ገለ ነይርዋ። ሕጂ እቲ እንታይ ሽሙ ግዜ ዝወሰደ እዩ። ንሕና ደሞ ርግጸኛ ኮይና ናይቲ እንታይ ሽሙ ኩሉ ምርመራ ክትገብረ ከምዚ ዓይነት እንታይ ሽሙ ኣዝዩ ከቢድ እዩ። ክብደቱ እንታይ እዩ ክትከፍቶ ከለኻ ደጋጥመካ ነገር ስለ ደይፍለጥ ኩሉ ምርመራታት በብደረጅኡ ክትገብር ነይራ። መጨረሻ ናይቲ MRI ምርመራ ቆጸሮ ወሲዶም ስጋብ ዝገብሩላ በቲ ቆጸራ መሰረት ምስ ወደት ሽዑ መዓልቲ ፈሊናላ። ምስ ጎኒ ንጎኒ ደሞ ጸቕጢ ደም ስለ ዝነበራ ደማ ስጋብ ዝወርድ ቁሩብ ናይ ወርሒ ግዜ ወሲድናላ ንከውን። ምስቲ ናይ ቅድሚ ሕጂ ዘጋጥመኩም እዚ ከመይ ትርእይዎ? ክንድዚ ኪሎ፣ 18 ኪሎ ተመሳሳሊ ዘጋጠመ ኣሎ ድዩ ቅድሚ ሕጂ? ኣሎ፣ ግን እቲ ዝዓበየ እዚ እዩ። ዝዓበየ ኣብዚ ኣብ ኤርትራ እወ። ዝዓበየ ኣብዚ እቲ ዝለዓለ 13.5 ኪሎ ኣብዚ ሆስፒታልም ነይሩ። ሓደ ግዜ ብማስ ሜድያ ዝቀረበ መንደፈራ ከለኹ 13.5 ኪሎ ዝወለደት ኣደ ነይራ፣ ዝተገላገለት፣ ብኦፕሬሽን ዝተገላገለት ኣደ ነይራ። የጋጥም እዩ፣ ግን እቲ ዝለዓለ ኣብ ኤርትራ እዚ 18 ኪሎ እዩ። ቀጺላ ነይራ ተትኸውን ከ ከመይ ምኾነ ኩነታታ? ከቢድ እዩ እዚ። ከምዚ ኣይብለካን እዩ። ንሕና ሕጂ እቲ ጥረ ተጓዳኢ ደይኮነ ጥረ እንተ ክኮነላ ንጽበ። ብሕጂ እውን። እዋ፣ እምበር እንዳ ኣበየ እንዳ ኣበየ ከይድ ከሎ እግራ ይሓብጥ፣ ናብቲ ፍሕኛ፣ ናብቲ ሻምብቆ ናይ ሽንቲ ማይ ማራ እንተ ደቂሱ፣ ናይ ኩሊታ ናይ ሻምብቆ ናይ ሽንቲ፣ ነቲ ሽንቲ ምካድ ይክልክሎ፣ ኩላሊታም ክትንክፍ ይክእል እዩ። ብዙሕ ኣብቲ ከባቢ ዘለዉ ነገራት ክትንክፋ ይክእል እዩ። እቲ መጀመርያ ክትርእይዋ ከለኹም ይኹን እቲ መጥባሕቲ ክተካይዱላ ከለኹም፣ እስከ እቲ ስምዒታትኩም ከመይ ነይሩ? ትጽቢት ነይሩኩም ዶ ከምኡ? ሓቂ ኣይሽ መጀመርያ ክንኣቱ ከለና እንዳፈርሓና ኢና ኣቲና። ምክንያቱም ኣዝዩ ገጅፍ ነይሩ። ንሕና ብኣልትራሳውንድ፣ ዝኾነ ጥረ ብኣልትራሳውንድን ብMRIን ትሪኦ እና ንመንሽሮ ድመስል ጥረን ደይመስልን ጥረ ኢልና ንከፋፍሎ ኢና። ሕጂ ኣብ ኣልትራሳውንድ እቲ ጥረ ማይ ጥራይ፣ እቲ ለቆታ ናይቲ ጥረ ማይ ጥራይ መሊኡ እንተኾይኑ ብዙሕ ግዜ ኣይትፈርሕን ኢካ። ግን ክፋላት እንተልይዎ፣ መመቓቐሊ እንተልይዎ፣ ንሕና ሰፕቴትድ ንብሎ ማለት፣ ከምኡ ዓይነት ጥረ እንተኾይኑ ብዙሕ ግዜ ትፈርሖ ኢካ። ምክንያቱም ናይ መንሽሮነት ባህሪ 30 ሚእታዊት ድከውን ናይ መንሽሮነት ባህሪ ኣለዎ። ስለዚ ክንኣቱ ከለና ንክፈተላ ንረኣዮ፣ ዝጥባሕ እንተኾይኑ ንጠብሓ፣ ደይከውን እንተኾይኑ ካልእ ይትረፍ መርመራታት ወሲድና፣ እቲ መርመራ ኣብቲ ክፍሊ ፓቶሎጂ ምስ ከደ ብኡ መሰረት ኬማዊ ወሲዳ ካልኣይ ግዜ ይኩን ካልኣይ ኦፕሬሽን ክንገብረላ ኢና። ግን ምስ ኣተና ከምቲ እንታይ ሽሙ ኣየሸገረናን። ስለዚ ብጽቡቕ ወዲና ማለት እዩ። እምበር ክንኣቱ ከለና ፍርሒ ነይሩና። እዋ። ነይሩና። እዋ፣ ክበድዋ። እንታይ እየን ክመሃራ ዘለወን ደቂ ኣንስትዮ ካብ ከምዚ? እንታይ እዩ ከምዚ ከየጋጥምወን? ቅልጥፍ ኢልካ ምርኣይ። ዝኾነ ነገር ከምዚ ዓይነት ክስማዓካ ከሎ፣ ካብቲ ቀረባ ዘሎ ከባቢየን ሕክምና፣ ሕጂ ፈቐዶ ከባቢስ ሕክምና ኣሎ። ካብቲ ከባቢየን ምርኣይ፣ ኣብቲ ከባቢ ደሞ ምስ ተረኣየ ደሞ፣ ኣብተን ዝረኣይወን ሓካይም ናብቲ ዝግብኦም ቦታ ቅልጥፍ ኢልካ ምስዳድ ኣገዳሲ ኮይኑ ይስምዓኒ። ሕጂ ኣብ ከመይ ኩነታት ኣላ? እንታይ እዩ ብሕጂ ኸ እንታይ ክመስል እዩ ኩነታታ? ጽቡቕ እያ ዘላ። ንሕና ምቲ ኦፕሬሽንም ማለት ደሓ ጽቡቕ ኢና ንብሎ። ምቲ ካብቲ ምርመራ ድመጸና ውጽኢት ጽቡቕ ውጽኢት ንጽበይ ማለት እምበር እቲ ቀንዲ ወሳኒ እዩ ኣብቲ ከይዱ ተመርሚሩ ካብኡ ድመጸና ውጽኢት እዩ። ካብኡ ድመጸና ውጽኢት ተጓዳኢ እንተዘይኮነ በዚ ገይራ ገዛ ትከይድ ማለት እዩ። ግን ከምዚ ናይ መንሽሮ ባህሪ ኣለዎ ድብሉና እንተኮይኖም ኣብዚኣ ከላ ኬማዊ ትጅምር ማለት እዩ። ናይ ካንሰር መድሃኒት ትጅምር ማለት እዩ። ኣራይ። እሞ ዶክተር ዳዊት ሰረቀ ክኢላ ሕርሲ ጥንስን ማህፀንን ብስም ተኸታተልቲ ነመስገን ንዝገበርኩሞ ፃዕሪ ከዓ መጎስ ይግባኣኩም እዩ። እንኳዕ ዓወተኩም። ኣሜን። ኣራይ፣ ኣራይ። ኣራይ እሞ ሬዚደንት ዶክተር ዕቑቡ ፍረዝጊ እስከ ብወገንካ ኸ እንታይ ትብል ብዛዕባ ፋጥና? ኦኬ። ኣነ ኣክቹዋሊ ኢልዎ እንድዩ ግን እወ። ዝውሰኽ ነገር ብዙሕ የለን። እቲ ናይ ኣደይ ፋጥና ዝነበረ ፍሉይ እዩ። እወ። እቲ ፍሉይ ዝገብሮ እቲ መጥባሕቲ ክሳብ ክንዱ ውፅኢታዊ ክኸውን ብዙሕ ኣይተፀበናን። ምክንያቱ እቲ ጥረ 18.6 ኪሎ ኣቢሉ እዩ ዝኸውን። ሕጂ እዚ ዳርጋ ነብሰ ጾርሲ 3 4 ኪሎ ወይ ድማ ምስቲ ኩሉ ማይ ዘለዎ 5 ኪሎ ዝኸውን ክትሓርሲ ክንደይ ትሽገር። ሕጂ እዚ ኣርባዕተ ዕፅፊ ናቱ ዓይነት እዩ ዳርጋ እቲ ጥረ ክሳብ መራ እዩ እቲ ክበት ነይርዎ። ሕጂ ዕውት ብምዃኑ ኣዝዩ ፅቡቕ እዩ። እቲ ናታ ህይወት ቅድም ኢልካ እንተሪእካዮ ኸ ብሰንኪ ውላድ ብዙሕ ግዜ ትመላለስ ነይራ እያ፣ ክትወልድ ከ ኣይከኣለትን። ካብቲ ጠንቅታት ናይቲ ጥረ ኸዓ ክኸውን ይኽእል እዩ ንሱ ማለት እዩ። ሕጂ እቲ ካልእ በቲ ተወርሶ ገለ ንብሎ ዘለና ኸዓ ኣብ እቲ ናታ እንታሽሙ የለን፣ ብተወርሶ ዝመሓላለፍ ዝኾነ ነገር የለን። ሕጂ እቲ ቀንዲ እቲ ጠንቂ ዝኾነ ናታ እቲ ደይ ምውላድ ናታ እዩ ክኸውን ዝኽእል ማለት እዩ። ከመይ ኣለኺ? እስከ ሙሉእ ስምኪ መን ኢኺ ትበሃሊ? ካበይ ኢኺ መፂኺ? ፋጥና። ፋጥና ዓሊ ይበሃል። እወ። ዓደይ ሃዘሞ። ንኡስ ዞባ ማይ ዓይኒ። ኣይዋ። ክንደይ ዕድመኺ ፋጥና? ባስ 60 ይገብር። 60 መሊእኪ? እወ። ኦ፣ ጽቡቕ። እስከ መኣስ እዩ ጀሚሩኪ እዚ? 2 ዓመት ገይሩ። 2 ዓመት ሙሉእ? እወ፣ እንዳ ዓበየ፣ እንዳ ዓበየ ከይዱ። እወ። ስለምንታይ ናብ ሕክምና ዘይከድኪ? ሕክምና ኣሎ እንዲቡ? ኣሎ ባስ። እወ። ካብ ኣምላክ ጹር እዩ ኢሉ። ኣምላክ ክምሕረኒ ኢልኪ። እስከ እንታይ መሲሉኩ ነይሩ መጀመርያ? ዋላ ባስ ዋላ። እንታይ ኢልኪ ጠርጢርኪ ትኾኒ ትኸብድኽሲ እናገዘፈ ከይድ ከሎ? እንዳ ዓበየ ምስ ከደ እወ። ተጠራጥረ። እንታይ ተጠራጢርኪ? እንድዒ እንታይ ክብሉ? ኣምላክ ይፈልጦም። እወ። እወ። ሽዑ ሕክምና ኣይከድክን? ሕክምና ከይድ ኣብዛ ኣሮታ መፅአ። ድሕሪ 2 ዓመት? እወ። ክሳዕ ክንደይ ስቓይ የሕሊፍኪ? ደሓን እዩ ባስ። እ? ተጸሚምኪ ኢኺ? እወ። እ? ኣብ ምንታይ ክስምዓኪ ነይሩ እስከ ንገርና? ኣብ ምንታይ ዝስምዓኪ ነይሩ? ሕጂ 10፣ እዚ ሕጂ 7 ወርሒ ይገብር እምበር ከ ኣይሰምዓኒ ከይድ ነይርካ። ጥራይ እቲ ምልክት ከኣ ነይርዎ። ባስ። ቃንዛ ገለ ኣይነበረን? ይብሉ ቃንዛ ዝበሃል። ምስ መን ኢኺ ትነብሪ? ምስ ኣሕዋተይ። እወ። እሞ ፈልጡ ነይሮም ዶ ጸገም ከም ዘለካ? ከምኡ ይብሉ ንሶም፣ ኣነ ይኣቢ። ንሕክምና ንዕና ይብሉ። ኣነ ሓደ ይብለይን፣ ሱቕ በሎ ይብሉ። እወ። ሓዳር ከኣ ይብለይን፣ ውሉድ ከኣ ይብለይን። እወ። ፈቲንኪ ነይርኪ ዲኺ ሓዳር? እወ፣ ክልተ። ክልተ ግዜ። እዘን 7 ወርሒ ከመይ ሓሊፍክየን? እንዳ ሓመምኩ በስ ደሓን እየ ከኣ ከምዚ ይብል። እወ። ደቀስኩ ከማን ኣይፈልጥን እየ። እወ። ደቂሰ ኣይፈልጥን እየ። መን ደኣ ኣምጺእኩ ናብዚ ድሓር? ኣሕዋተይ ኣለያ ኣንስተይቲ። እወ፣ ደቂ ኣንስትዮ። ምስ በርትዓኪ ማለት እዩ። እወ፣ ሕጂ። እወ። 2 ወርሒ ንገብር። ትንቀሳቐሲ ዶ ነይርኪ? ይኸይድ፣ እወ። ብዙሕ ኣይከይድን እምበር ይኸይድ። እወ። ይሰርሕ፣ ይሰግድ። እቶም ጎረባብትኺ ኸ እንታይ ይብሉኺ ነይሮም? እንታይ እያ ዘይትሕከም ዶ ብሉኺ? እንታይ እዩ ጸገማ ዶ ብሉ? ይብሉኒ። እ? ከምኡ ይብሉኒ፣ ግን ዓሚ ኣብዚ ደሓን ኣለኩ፣ ዋላ ሓደ ይኮንኩ። እወ፣ ትብልዮም። ሕጂ ድሓር ተታሒዝኪ ማለት እዩ፣ ድሓር በርቲዑ። ደሓን እየ። እወ። ናብዚ ምስ ኣምጽኡኺ፣ ከምዚ ኢለ ክሓዊ እየ፣ ኢልኪ ተስፋ ነይሩኪ ዶ? ዋይ፣ ተስፋ ምሉእ። እዚ እንዲ ሓውየ። እወ። ከመይ ኣሎ ሕጂ እስከ ነጻጽርዮ እቲ ዝነበረኪ ጾር? ሕጂ ይናጽር ኣለኩ። እወ። ምስ መን ኣለኺ ሕጂ ብዚ? ካብ ቤተሰብ መን ኣለዉ ምሳኺ? ኣሕዋተይ ኣለዉኒ፣ ንእሽቲታት እዮም እምበር። እንታይ ተሰሚዕዎም ንሳቶም? እንታይ ኢሎም? ዋይ፣ ሓጎስ መዓት። በቃ፣ ክንደይ ኣውፂኦምልኪ ከም ዘለዉ ፈሊጥኪ ዶ ኣለኺ? እወ። ክንደይ ኪሎ? እወ፣ ፈሊጠ ሕጂ። ክንደይ ኢሎምኺ? 18 ኪሎ ኣውፂእና ኢሎም። እወ። ተዛሪቦም ኣብዚ ከኣ ኣምፂኦምዎ። እወ። ኣርዮምኺ። እንታይ ተሰሚዑኪ? እዞም ኣሕዋተይ ወይ ሕጉሱ፣ ኣነ ተሓጊሰ፣ ንሶም ተሓጊሱ። እወ። ኣሃ። እንታይ ትብልየን እስኪ ደቂ ኣንስትዮ ከምዚ ከማኺ? ንኣብነት እቶም ሓካይም እንታይ ክብሉ ጸኒሖም? ብእዋኑ ናብ ሕክምና ዘይምምጻእ እዩ ዝኹሉ ጸገም ኢሎም። እስከ እንታይ ትብሊ እስኺ? ካልኦት ከ እንታይ ትብልየን በዚ ኣጋጣሚ? ከምዚ ረኺበ ኣነ ሕክምና ከዳ ይብላን ድሕሪ ሕጂ። እወ፣ እወ። ብእዋኑ። እንታይ ኣሎ? ሕማቕ ኣነ ረኺበዮ ኣለኹ፣ ንስኽን ካባይ ትካውና። እወ። ሕጂ ኩላትክን ሕክምና ክትረኣያ ኣለክን። ዛይወሊድክን። እወ። ንሳ እያ በስ። እወ። ሕጂ ከመይ ይስምዓኪ ኣሎ? ደሓን ኣለኩ ሕጂ። ነዛ ካብደይ? እወ፣ ከመይ ኣለኺ? ኩን እንታይ ይስምዓኪ ኣሎ? ደሓን ኣለኩ። እወ። ኣልሓምዱሊላህ፣ በስ ደሓን ኣለኩ። ጽቡቕ። እንታይ ትብልዮም እስከ እዞም ሓካይም ተገዲሶም፣ ተኸታቲሎም እዮም ገላጊሎምኺ ዘለዉ ኣብ ትሕቲ ፈጣሪ ማለት እዩ። እንታይ ትብልዮም እስከ? ኣነ ጋይ ኣንስተይቲ ዋይ እንታይ ክህቦም? ንሶም ምሉእ መዓልቲ ይሃቦም፣ ንስድራኦም መዓልቲ ነዊሕ ይህቦም፣ ኣየር ሳሎን ይፍጠረሎም ይብሉ። በቃ። ይመርቆም ባስ። ኣሜን። ሕጂ እንታይ መደብኪ? ሕጂ ክትወፂ ኢኺ ይብሉኺ ኣለዉ። እንታይ መደብ ኣለኪ ሕጂ? ንሶም ዝብሉኒ ጽቡቕ። እወ። ቀደም ወፂአ መሊሰይ፣ ሕጂ ከዓ ሓውየ ንሶም ዝበለውኒ እዞም ኣሕዋተይ። ጽቡቕ፣ እወ። ጽቡቕ። በሊ እንቋዕ ሓጎሰኪ ፋጥና። ሓጎስ ይሃብኩም። በቃ፣ ሕራይ፣ የዕርፊ በሊ።